መንግስት ኤርትራን አካባቢ ዝምልከት አዋጅን ሕጋዊ ምልክታን አውጽሎ ጋዜጠኛ ሀብቶም ፍረዝግን ዘዳለው ሰብሳብ አርሴማስ ሞሮም ከተቀርበያ መንግስት ኤርትራ መርሐ ምክልኻል ምሕደራን ፍወሳን አካባቢ ዝኾነ ሓድሽ አዋጅ ቁጽሪ 179 ዝባድ 2017 ከምውን ሕጋዊ ምልክታ ምክልኻልን ምሕደራን አካባቢ ቁጽሪ 127 ዝባድ 2017 አውጽዮም ሚኒስትር መሬት ማይን አካባቢን አቶ ተስፋይ ገብረስላሴ ነተሐድሽ አዋጅ በሐፈሻ ምክልኻል ድሕነት አካባቢ ድማ ብፍላይ አመልኪቱ በሐደ ሰነ ንመራኸቢ ብዙሃን ሃገርና ብዛሃቦ መግለጺ እቲ አዋጅ በቀንዱ አካባቢ ብግቡእ ክመሓደር ከዕቀብ ከምውን ዝተበላሸወ ንምፍዋስን ናብ ንቡር ንምምላስን ክንክተሎም ናይ ዝግባአና አገባባት መርሐ ምዃኑ አብርዮም ኩሉ ሰብ ኣብዚ አካባቢ ጥዒዎ መጪዎ ክነብር መሰሉ ካብ ኮነ ንድሕነቱ ክከላኸል ከዓ ዜግነታዊ ግዴታ ከም ዘለዎን ምስኽኻር ማለት እዩ ዝኾነ ንገብሮ ንጥፈታት ከዓኒ ነዚኦም መትከላት እዚኣቶም ተኸቲሉ ኣብኡ ተዘርዚሮም ቀሪቦም ኣለዉ ብዝወሓደ ዝበዝሐ ረብሓ ክንረክብ ዘኽእለና መንገዲ ናይዚ እዋን እዚ ዘሎ ወለዶታት ኣብ መንጎኦም ዘሎ ማዕርነት ናይ ኣባላት ናይ ወለዶ ዘለና ጥራይ ዘይኮነ መንጎ ዝወለዶን ብሕጂ ዝመፁ ወለዶታትን ማዕርነትን ፍትሕን ክንረጋግፅ ኣለና ማለት እዩ ንሕና ጥራይ ተጠቕምናሉ ድሕሪኦም ካነሳቶም ባዕሎም ፈልጡ ክበሃል የብሉን ንምባል እዩ እዚ ድሕሪ ሳዕሪት ቆላ ተሓሳስባ ቦታ የብሉን ቀጻልነት ናይ ህይወት ክንረጋግፅ ውሑስ ልምዓት ክንረጋግፅ እንድሕር ኮይና ስለዚ እዚ ኣዋጅ ነዚ ዕላማ እዚ መሰረት ምግባር ይወፅዩ ዘሎ ማለት እዩ ነዚ ክንገብር ከዓኒ ሕጊ ምቕማጥ ጥራይ ዘይኮነ ትካላዊ ዓቕሚ እውን ንዑ ንምትግባር ዘኽእለና ከነዋድድ ይገድድ እዩ እዚ ኣከባቢ ንሓደ ኣካል ንሓደ ክፍሊ ንሓደ ሚኒስትሪ ዝሕደግ ስለ ዘይኮነ ንኹሉ ስለ ዝምልከት ከዓኒ ብዝከኣል መጠን ናይ ኩሉ ተሳትፎ ክንረጋግፅ ሓላፍነታዊ ሓልዮ ከነርኢ ኣለና ነፍስ ወከፍ ዜጋ ከምቲ ካብ ጸጋታት አካባቢ ናይ ምጥቃም መሰል ዘለዎ ድሕነትን ዕቃበን ከምውን ናብ ንቡር ናይ መምላሱ ጉባኣት ከም ዘለዎ ዘነጸረ ሚኒስተር ተስፋይ ገለ ሰኣን ፍልጠት ገለ ድማ ብንዓይ ጥራይ ጣዕመኒ ኣተሓሳስባ ተደፊኖም ንድሕነት አካባቢ ግምት ዘይሃበን ኣሳሕኮ ዘይብሉን መንገዲ ዝተፈላለዩ ንጥፈታት ከም ዘካይዱ ብምብራህ እዚ ብሸለልትነት ክረአ ዘይግባእ ከምውን ጠመተን ምክትታልን ዝተፈላለዩ አካላትን መላእ ሕብረተሰብን ዝሓትት ምዃኑ ኣገንዚቦም ሚኒስተር ተስፋይ መወዳእታ ዝኾነ ፕሮጀክት ኪኖ ቁጠባዊ ረብሓታቱ አካባቢያውን ማሕበራውን ጽልውኡ ብግቡእ ተገምጊሙ ኣብ ትግባረ ክውዕል ከም ዝግባእ ብምሕባር እዚ ድማ ንእዋናዊ ረብሓ ጥራይ ዘይኮነ ንመሰላትን ረብሓታትን መጻኢ ወለዶታት ብዘይሃሲ ፍትሓዊ አገባብ ክሰላሰል ግዴታ ምዃኑ ኣስሚሩሎም አካባቢ ንኹሉ ዘገድስ እዩ ምክንያቱ ኩላህና ኣብ ኣከባቢ ንነብር ኣብ ኣከባቢ ካብ ዘሎ ጸጋታት ተጠቀምቲ ኢና ከምኡ ስለ ዝኾነ ከዓ ድሕነትን ጽሬትን ናይ ኣከባቢ ክረጋገፅ ኩለና ረብሓ ኣለና ኩሉ ግን ማዕረ ኣረዳእዳ ወይ ከዓ ማዕረ ሓላፍነት ሃልይዎ ንኣከባቢ ጥንቃቐን ክንክንን ይገብር ከም ዘይኮነ ርዱእ ይመስለኒ ገሊኡ ሰኣን ፍልጠት እዩ ገሊኡ ከዓ ኣይጣዕመኒ ካብ ዝብል ኣተሓሳስባ እትወስዶም ስጉምትታት ስለ ዝኾኑ ከምዚ ኢልካ ከዓኒ ነፃ ክግደፍ ስለ ዘየሎ ክስራዕ ኣለዎ ኣካይዱን ምሕደርኡን ናይ ኣከባቢ ማለት እዩ ምክንያቱ ንሕና በጀካ እዚ ሃገር እዚኣ ካልእ ሃገር የብልናን ይጣዕሚ ሕሰም ኣብዚ ሃገር እዚ ክንነብር ኣለና ካልእ ምርጫ የብልናን ስለዚ ምቹው ሃገር ክኸውን ንክትነብሮ ንክትድሰተሉ ዘኽእል ኩነታት ክንፈጥረሉ ከዓ ናይ ገዛእ ርእስና ርብሓ ስለ ዝኾነ እዚ ከም ዓብይ ኣርእስቲ ተወሲዱ ይብሉ ብዛዕባ ልምዓት እንድሕር መፂና ልምዓት ንኣከባቢሲ በቲኹን ከይለወጥካ ኣይግበርን እዩ ግንቲ ንልምዓት ክንገብር እንገብሮ ለውጥታት ኣብ ኣከባቢ ሃስያ ከም ዘይህልዎ ክንረጋግፅ ኣለና ማለት እዩ እዚኦም ኣብቲ ውሑስ ልምዓት ወይ ስትራቴጂ ናይ ውሑስ ልምዓት ዝበሉ ፕሪንሲፕል ዝተገሊፆም ከም ዘለዉ ዝኾነ ዝፍፀም ፕሮጀክት ነዚ መትከላት እዚኣቶም ኣብ ሕሳብ ኣቲኻ ክግበር ኣለዎ ማለት እዩ ዝኾነ ፕሮጀክት ቅድሚ ምትግባሩ ማሕበራዊ ኣከባቢያውን
እንከን ላይ ቁጠባዊ ምናልባት ኳ ተቁጠባ ዘይርባሓ ካን ድሕር ኮይንና ለዓል ዓሎ ሪኻሲ ኣይተብራኔ ዘይኽስበኒ ገለልካ ክትድምድም ትኽእል ትኸውን كنو زخيت سعبينات على كبابي سعبينات عبت محبراوي نمرنا يتزوخ سلزلو محبراوي أكبابي أون مرمرات كي تقولوا زخون بروجكت خا كتكبر كم زي بقولو بزي أواج زي قيد مالتيو زوات يزولو أواج حافشاوي دنقاقتات علامان أما أزنتي متكلات محدران متكلخالن أكبابي من محدراوي أو ردبا هاجراوي بيت مخرم محدرا أكبابي مسرتاويان مقابرياتات محدرا أكبابي من صار بكلان محدرا قحفن كمون زتفلالي دنقاقتات زبلو شوعات معرفات زحازة كوينو 4 كلتان عنقطات اللوام اتحقاوي ملكتا دما قمقام أكبابياو تلوان أكبابياو فقادن أكبابياو فقاد مكتتالن مكوتطارن كمون مكوتطار بكلا أبزبلو 4 معرفات زتحافو 10 شوعات عنقطات زحازيم إذا أواجزي أبغازيتا أواجات إيرترا تحاتيمو وطيلام أكبابي وي بحري تقيامي علتي أبا كباب نقبرو كل سعسي الله سعبينو بسعبينو تحينو تفد مالتي دحر ما يلو نتما يتبالاشون دحر هنكا موداتو ناباخا يتدم تلزمت بزي حالة أكاونكا زي تتقبلو تخنكا معالتي مص يودع مالتي العلو كله كنفلطو زلنا هاني اب عالم زلو صقاتاتسي كتيا زي بلو درت زي بلو يكونن ودعتالو ازي نخلو بزي خنابرنا وكنتقملو بزخيل منجدي كنبالحات كنبر أكو كنتات أبحماء كنتات كيف صحنا نملكات التسانخة من بار مالتو قال تركم زولا مالتو السنايسي مسباري كابت زيد لي كان العلي زي مستاد منقسي إفترا أب كلتشن عسرتن بوطر 262 زباد كلتشن عسرتن زفلت أواج ماي كمون بحقاوي ملك 110 شوعتن زباد كلتشن عسرتن زفلت حقاقات نمهاب فقاد التاون سددن قتل أوزن زتنققو ناوتي ويفريات موتون أب تكبر معالن يفلت إذا خمسين كلهم حموشة سنة عالماوي معالتي أكبابي أب كلن كتماتاتن حفسي كتماتاتن هاجرنا هزبن تكالاتن بزسات فو نايت ريت وفرة ب4 سنة كتذكر مخانا منستر مريت ماين أكبابن حبير لهم ሚኒስትሩ ጥዕና ሎሚ ኣብ ዘቃንዑ ናይ ውሽጥን ወፃን መሻርክቲ ኣብ ዝተሳተፉ ርክብ ናይ 5 ዓመታት ስትራቴጂካዊ ጽላታዊ ውጥን ኣርቂቑ ሕጂ እውን ጸብጻብ ሃብቶም ፍረዝጊ ሊድያ ተክልማርያም ሚኒስትሪ ጥዕና ካብ 2017 ክሳብ 2021 ንኽትግበር ዝረቐቐ ናይ 5 ዓመታት ጽላታዊ ስትራቴጂካዊ ውጥን ብክልተ ሰነ ሓለፍቲ ዝተፈላለየ ኣካላት መንግስትን ሃገራውያን ማሕበራትን ከምኡውን ወከልቲ ኣብ ኤርትራ ዝመደበረን ኣህጉራውያን ውድባት ኣብ ዝተረኽብሉ ናይ ምልላይ መደብ ኣካይዶም ሚኒስትር ኣሚና ኑር ሑሴን ኣብ ዘስማዓቶ ቃል ነቲ ውጥን ኣብ ምድላው ንዝተኻየደ ውህድ ጻዕሪ ብምሙጋስ እዚ ንትግባረ ተበጊሱ ዘሎ ውጥን መርሓ ንጥፈታትናን ቀዳምነታትናን ኮይኑ ኣብ ዝመጽእ ዓመታት ክትግበሩ መደብ ዝወጸሎም ጥዕናዊ ሸቶታት ብዝግባእ ንምውቃዕ ከም ዘኽእል ጽኑዕ እምነታ ገሊጻ ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ፖሊሲ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ብወገኑ ካብ 2012 ክሳብ 2016 ዝተሰርሓሉ ውጥን ነቲ ጽላት ኣብ ምምዕባል ብሓፈሻ መደባት ሸቶታት ምዕባል ሚልዮንም ንምዕዋድ ድማ ብፍላይ ኣድማዒ ውጽኢት ከም ዝተረኽቦ ጠቒሱ ኣብ ዝተበጊሱ ዘሎ መደባት ኪኖ ብዓለማዊ መለክዒ ተተሊሞም ዘለዉ ሸቶታት ዘላቒ ምዕባለ ጥዕናዊ ዓወታት ንምምዝጋብ ተመሳሳሊ ተወፋይነት ክህሉ ትጽቢት ከም ዝግበር ኣገንዚቦም وكيل عالماوي ودد عنا أبي إرترا دكتور جوزوبين نامبوزي بوغنا بمبقاسة استراتيجيكا وطن يوهانا أبي مقلات أمسمار زلا أشتوتات معبالة عنا مدقاقاف عالماوي ودد عنا قتالو مخانو أرقاقيتا أبي مينيستر عنا دايركتور جانفر بوليسن وطنن آتو تولد يوهانس دما نحفشاوي علمان أقدات سنتين نايت استراتيجيكا وطن زملكت مبرهين يرينا هيبom تعنا ناي كل سب حتى ناي منسرت عنا حتى ترايو ناي كونن تعنا أو كل بوليسات خنصار زلوي سلازو كل أكلات ناي منقص كل مشاريع قم تقدم زبالكو أبتكبارك كم نطف المقبار كنصارينا نصرحينا هذا نوع زو هذا أكل مؤابمون
هذا خبطان صرحلو تذالينا زلنا مالتي كله أبتكباري زحجزنا مقاطع صري سليداون أو تينا لنا مالتي مونيتري إند إيفالويشن بحال السطح مالتي مدوات كم تحسبنا مقدر لو اليوم تي زدل علامات كبقى وقع له ديلن كعرز له نجار تهلي وقدمك أتعرارخا مقبار سلزي بقصالي نكتالن أمونغو مونغو دما فرق تكباري نسبة حكان أمود على قام كجبر لي مالتي دحر 5 عامات قام تجارو نزقت ال 5 عامات كأخن مهارن خل نجارات انتلي نمرأي ومسارات ناي تزقت المدبات مقباري مالتي من يتزخونه وطن أبناء قدم زنبرة وطن تمركزو يسرح مجمرة كذي سرح زلو وطن تزيكوين مالتي سلازي حد أوان تكبارنا وطن نزقت الوطن كل شيء تمرتي ذهب حيال قد تلي تحيلو دخم تلي تعريو ኣብቲ ስነ ስርዓት ኣብ ሓፈሻዊ ትሕዝቶ ናይቲ ውጥን ኣገባብ ቁጥጥርን ግምገማን ከምኡውን ተራ ዝምልከተን ሃገራውያን ኣካላትን ኣህጉራውያን መሻርክትን ዘተኮረ መግለጺ ቀሪቡ ነዚ ስትራቴጂካዊ ውጥን ንምርቃቕ ንሓደ ዓመት ውሁድ ጻዕርታት ተኻይዶም ጨንፈር ሚኒስትሪ ጥዕና ዞባ ደቡብ ሙያዊ ዓቕሚ ኣባላቱ ክም ንምባል ኣብ ምክልኻል ተመሓላለፍቲ ሕማማት ብሓፈሻ ኤችኣይቪ ኤድስ ድማ ብፍላይ ከምኡውን ሜላታት ተጠላልያ ግዳያት ዘተኮረ ስልጠና ሂቡ ኣብዚ ንሰለስተ ቀና ኣብ ከተማ ድዋርባ ዝተዋህበ ስልጠና ካብ 12 ንኡሳን ዞባታት ዝተዋፅኡ ሙያውያን ተሳቲፎም ብ30 ጉንቦት ኣብ ዝተኻየደ ደመዛዘም ስነ ስርዓት ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ምክትታል ኤችኣይቪ ኤድስን ቲቪን ኣቶ ኣሰፋው ነጋሲ ኣብ ዘስምዑ ቃል ሰብ ሞያ ብምግታእ ናይቶም ሕማማት ሓገዝቲ ዝኾኑ ሜላታት ከም ዝቐሰሙ ብምግባር መልከፍቲ ናብ ዝተሓተ ደረጃኡ ንምውራድ ጻዕርታት ይካየድ ከም ዘሎ ሓቢሩ حلاف ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ድማ ብደረጃ ሃገር ተመሓላለፍቲ ሕማማት ብሓፈሻ መልከፍቲ ኤችኣይቪ ኤድስ ድማ ብፍላይ ናብ ዝተሓተ ደረጃኡ ንምውራድ ዝተተግበሩ መደባት ውፅኢታውያን ምንባሮም ጠቒሱ ሰልጠንቲ ኣመለኻኽታ ሕብረተሰብ ኣብቲ ሕማምን ግዳያትን ከም ዝዓቢ ኣብ ምግባር ሙያዊ ተረኦም ክፃወቱ ኣዘኻኺሩ ኣብ 2008-2009 ኣብ ንኡስ ዞባ ቁርደት ምምሕዳር ከባቢ እንገርነ ዝተሰላሰለ መደብ ምጥርናፍ ዓድታት ኣብ ገስጋስ ትምህርቲ ዝምስጋና ዝተዋፅኦ ከም ዝገበረ ኣመሓዳርቲ ምምሕዳር ከባቢ ኣቶ እድሪስ ንሱር ሓቢሩ ነሪና ብዛሃቦ ሓበሬታ ኣቶ እድሪስ ነበርቲ ብቐረባ ማሕበራዊ ኣገልግሎታት ንኽረኽቡ ኣብ ማእከላይ ቦታ ድሕሪ ምጥርናፎም ትካላት ትምህርትን ሕክምናን ከም ዝተዋደደሎም ብምጥቃስ ኣብቲ እዋን ትምህርቲ ዝጀመሩ ቆልዑ ድማ ድሮ 8ይ ክፍሊ ከም ዝበፅሑ ገሊጹ رئيس ممر بيت تمرتي انقرنا ممر عبد الله محمد جمع بزهاب ومبرهي تساتفنا تمهارو بحفشان هيدا كان سجد ما بفلاي نمتبع زكاية سعري بوهدت كأوصل تلابيون أب ممحدار كبابي انقرنا أب سرعة تمرتي ساتفو 310 شعتن تمهارو كم زلو 300 كاباتهم دما دك كان سجد مخانن سندات تابيت تمرتي ينصرو